ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ስሎቬንያዊ ሻምፒዮን ዓለም ታደይ ፖጋቻ ኣብ ዝርዝር 100 ጸለውቲ ስፖርታውያን ዓለምና ተጸዊዑ። መጽሔት ታይምስ መጋዜን ኣብ ዘዳለወቶ ዝርዝር ጸለውቲ ሰባት እዩ ስም ናይቲ ኣብዚ ግዜ ንቕድም ብሽክለታ ዓለም ብሒትዎ ዝርከብ ፖጋቻ ተጸዊዑ። ኣብዚ ብመጽሔት ታይምስ መጋዚን ዝተዘርግሐ ኣስማት 100 ጸለውቲ ኣትለታት ዓለምና ካብ ፖጋቻ ብተወሳኺ ህቡባት ተጻወትቲ ኩዕሶ እግሪ ሊዮኔል ሜሲ፣ ክርስቲያኖ ሮናልዶ ከምኡ እውን ኣብ ግጥማት ባይታ ቴኒስ ካብ ግዜ ናብ ግዜ ዝደምቕ ዘሎ ስጳኛዊ ካርሎስ ኣልካራዝ ኣብ ዝርዝር ተጸዊዖም ኣለዉ። ካብዞም 100 ጸለውቲ ስፖርታውያን እቲ እንኮ ተቐዳዳሚ ብሽክለታ ስሙ ሰፊሩ ዝርከብ ድማ ታደይ ፖጋቻ እዩ። እታ መጽሔት ንፖጋቻ ኣብ ዝገለጸትሉ ኣርባዕተ ግዜ ዕዉት ዙር ፈረንሳ፣ ብዘይካዚ ናይ ዝሓለፉ ክልተ ዓመታት ዕዉት ሻምፒዮን ዓለም ታደይ ፖጋቻ ክልተ እግሪ ብዘለዋ ብሽክለቱ ኣብ ዝኾነ ውድድር ክዕወት ዘይጽገም እዩ። ኣብ ግራንድ ቱር፣ ኣብ ናይ መድረኽ ውድድራት፣ ኣብ ናይ ሓደ መዓልቲ ናይ ክላሲክ ውድድራት፣ ኣብ ሻምፒዮን ዓለም ናይ ጽርግያ ውድድርን ኣብ ናይ ውልቂ ናይ ግዜ ውድድር ክዕወት ዝኽእል ተቐዳዳማይ እዩ። ብዘይካዚ ፖጋቻ ኣብ የእማን፣ ኣብ ግራቨል ከምኡ እውን ኣብ በረኽቲ እምባታት ናይ ምዕዋት ዓቕሚ ዘለዎ ተቐዳዳማይ ክትብል እያ ዕቑር ዓቕሙ ገሊጻቶ። ታደይ ፖጋቻ ኣብዚ ግዜ ነቲ ካብ 4 ክሳብ 26 ሓምለ ዝካየድ ቱር ደ ፍራንስ ንምዕዋት ኣብ ምሉእ ምድላዋት ይርከብ ኣሎ። ኣብዚ ሎሚ ዓመት ንሓሙሻይ ግዜ ምስ ዝዕወት ድማ ሓድሽ ታሪክ ክጽሕፍ እዩ። ስሞም ምስቶም ሓሙሽተ ግዜ ንቱር ደ ፍራንስ ብምዕዋት ክብረ ወሰን ሒዞም ዝርከቡ ከም ጃኩስ ኣንኩቲል፣ ኤዲ መርክስ፣ በርናርድ ሂኖልትን ሚጌል ኢንዱራይንን ክስራዕ እዩ። ፖጋቻ ኣብ ቱር ደ ፍራንስ ብሉጽ ቁመና ሒዙ ንምቕራብ ኣብቲ ካብ 17 ክሳብ 21 ሓምለ ዝካየድ ቱር ስዊዝ ክሳተፍ እዩ። ዙር ስዊዝ ቅድሚ ሕጂ ታደይ ፖጋቻ ተጻዊትሉ ዘይፈልጥ ውድድር እዩ። እዚ ከምዚ ኢሉ እንከሎ ኣብ ቱር ደ ፍራንስ ሓደ ካብ ቀንዲ ሓገዝቲ ታደይ ፖጋቻ ክኸውን ልዑል ትጽቢት ተገይሩሉ ዝነበረ ስጳኛዊ ማርክ ሶለር ብሰንኪ እቲ ኣብ ጂሮ ዲ ኢታልያ ዘጋጠሞ መጉዳእቲ ኣብ ቱር ደ ፍራንስ ክሳተፍ ከም ዘይኮነ ክለቡ ኣፍሊጣ። ማርክ ሶለር ኣብ ካልኣይ መድረኽ ጂሮ ዲ ኢታልያ ድሕሪ ዘጋጠሞ ሓደጋ ዛጊት ናብ ውድድራት ክምለስ ኣይከኣለን። እዚ ስጳኛዊ ኣብ ዝቕጽሉ መዓልትታት ናይ ተሃድሶ ግዜኡ ከመይ ይኸይድ ኣሎ ንምርግጋጽ ተወሳኺ ሕክምናዊ መርመራ ከካይድ እዩ። ዘይምህላው ማርክ ሶለር ኣብ ቱር ደ ፍራንስ ነታ ንሓምሻይ ዓወት ፖጋቻ ናብዚ ውድድር ተመርሕ ዘላ ክለቡ ዓቢ ጽፊዒት እዩ። ማርክ ሶለር ኣብ 2022 ካብ ስጳኛዊት ሞቪስታር ናብ ዩናይትድ ኣራብያን ኤምሬትስ ካብ ጽንበር ካብ ዝኾነ ውድድራት ቱር ደ ፍራንስ ቦኺሩ ኣይፈልጥን እዩ። ሓደ ካብቶም እሙናት ናይ ፖጋቻ ናይ ስራሕ ተጻወቲ እውን እዩ። ናይ ሎሚ ዓመት ቱር ደ ፍራንስ ብፍላይ ድማ ካልኣይ መድረኽ ማርክ ሶለር ብዝዓበየሉ ግዝኣት ስጳኛ ዝሓልፍ ብምዃኑ ድማ ማርክ ኣብዚ ውድድር ዘይምስታፉ ዓቢ ውልቃዊ ጓሂ ከም ዘስዓበሉ ቀረብቱ ይገልጹ። ዘይምህላው ማርክ ሶለር ዝተገልጸ ድሕሪ እቲ ፖርቹጋላዊ ጃኦ ኣልሜዳ ኣብ ውድድር ቱር ደ ፍራንስ ከም ዘይሳተፍ ድሕሪ ምግላጽ እዩ። ኣብዚ ግዜ ኣብቲ ቅድሚ ሕጂ ክራይተሪዩም ዶፊነ ብዝብል ስም ዝካየድ ዝነበረ ጸወታ ኣብ ምስታፍ ዝርከብ ኣልሜዳ ድሕሪ ወርሒ መጋቢት እዩ ንፍልማ ግዜ ኣብ ውድድር ክረአ ክኢሉ። እዚ ፖርቹጋላዊ ንጂሮ ዲ ኢታልያ ክዕወተሉ ኣንቂዱ እኳ እንተነበረ ብሰንኪ ዘጋጠሞ ሕማም ግን ኣብቲ ውድድር ካብ ምስታፍ ተዓንቂጹን ንኣስታት ክልተ ኣዋርሕ ድማ ካብ ውድድራት የዕሪፉ ጸኒሑ። በዚ መሰረት ኣልሜዳ ንቮልታ ስጳኛ ሓደ ካብ ዓበይቲ ዕላማታቱ ገይርዎ ኣሎ። እዚ ፖርቹጋላዊ ዝሓለፈ ዓመት ኣብ ዘካየደ ውድድር ቮልታ ስጳኛ ካብ ዕዉት ናይቲ ውድድር ዮናስ ቪንጌጋርድ ብልዕሊ 1 ደቂቕ ድሒሩ ካልኣይ ተርታ ሒዙ ውድድሩ ከም ዝወደአ ኣይርሳዕን። ኣብ ቱር ደ ፍራንስ ታሪኽ ንምስራሕ ኣብ ምሽብሻብ ዘላ ዩናይትድ ኣራብያን ኤምሬትስ ኣብ ቱር ደ ፍራንስ ዝሳተፉ ኣባላታ ድሒራ ክትዝርግሕ ከም ዝኾነት እያ ገሊጻ። ብዓቢኡ ኣብ ዝሓለፉ ዓመታት ካብ መሰረት ዓወታት ታደይ ፖጋቻ ዝነበሩ ጃኦ ኣልሜዳን ማርክ ሶለርን ከሲሩ ዝርከብ ፖጋቻ ዘይምህላው እዞም ክልተ የማናይ የእዳዉ ኣብ ቱር ደ ፍራንስ ካብ ቲም ቪዝማ ከቢድ ብድሆ ክገጥሞ ከም ዝኽእል ብኣግኡ ይእመት። ክለቡ ነዚ ኣብ ግምት ብምእታው ካብተን ኣቐዲመን ተሳተፍተን ኣብ ቱር ደ ፍራንስ ዝሕብራ ክለባት ድሒራ ኣየናይ ተቐዳዳማይ ንዓወት ፖጋቻ ክሕግዝ ይኽእል መምያ መሳርዓ ከም እተፍልጥ ገሊጻ ኣላ። ሜክሲካዊ ኢሳቅ ዴል ቶሮ ኣብ ቱር ደ ፍራንስ ናይዚ ዓመት ክሳተፍ ምዃኑ ርጉጽ ኣሎ። ኣብዚ ንፈለማ ግዜኡ ዝኣትዎ ውድድር ድማ ናይ መወዳእታ ቀላሲ ፖጋቻ ኮይኑ ክጻወት እዩ። እንተ ደኣ ብቑዕን ናይ ቅድም ፊትነሱን ረኺቡ ኮይኑ ድማ ብሪጣንያዊ ኣዳም ያተስ እውን ኣብ ዓወት ፖጋቻ ዘይነዓቕ ኣበርክቶ ክገብሩ ካብ ዝጸንሑ ኣባላት ኣባላት ናይታ ጋንታ እዩ። ቤልጁማዊ ቲም ዌለንስን ጀርመናዊ ኒልስ ፖሊትን እውን ኣባላት ናይታ ናብ ፈረንሳ ተምርሕ ዘላ ጋንታ ክኾኑ ትጽቢት ይግበር። ቅድሚ ሕጂ ብማልያ ዩናይትድ ኣረብያን ኤሚሬትስ ኣብ ቱር ደ ፍራንስ ክልተ ግዜ ተጻዊቱ ዝነበረ ኣሜሪካዊ ብራንዶን ማክናልቲ ህላውነቱ ኣብ ናይዚ ዓመት ቱር ደ ፍራንስ ጌና ኣብ ወርሒ ታሕሳስ ናይ ዝሓለፈ ዓመት እዩ ኣውሒሱ። ስለዚ ኣብ ቱር ደ ፍራንስ ካብ ዝሳተፍ ጋንታ ዩናይትድ ኣረብያን ኤሚሬትስ ዝተርፍ ክልተ ኮታ ቤልጁማዊ ፍሎሪያን ቨርመርችን ፈረንሳዊ ፓቨል ሲቪኮቭን ክኣትውወን ትጽቢት ይግበረለን። ፓቨል ሲቪኮቭ ኣብ ዝሓለፈ ክልተ ተኸታተልቲ ዓወታት ፖጋቻ ኣብ ጎኒ እቲ ስሎቬንያዊ ተሰሊፉ ተወዳዲሩ ምንባሩ ኣይርሳዕን። እዚ ማለት ድማ ኣብ ጂሮ ዲ ኢታልያ ናይዚ ዓመት ሰለስተ ናይ መድረኽ ዓወታት ዝተጎናጸፈ ኤኳዶራዊ ጆናታን ናርቫኤዝ ዘይከም ዝሓለፈ ዓመት ኣብ ናይዚ ዓመት ቱር ደ ፍራንስ ኣይክህሉን እዩ። እዞም ኣቐዲሞም ዝተገልጹ ተቐዳደምቲ ንረቋሒታት ዓለምቲ እታ ጋንታ ዘየማልኡ ምስ ዝኾኑ ድማ ኦስትርያዊ ፍሌክስ ግሮብስ ቻርተር፣ ኣውስትራልያዊ ጄይ ቫይንን ኣብ ተጠንቀቕ ኣለዉ። ምስ ኣሸበርቲ ርክብ ኣለካ ተባሂሉ ካብ መዓርፎ ነፈርቲ ሕቡራት መንግስታት ኣሜሪካ ናብ ሃገሩ ሶማልያ ዝተመልሰን ኣብ ሃገሩ ድማ ናይ ጅግና ኣቀባብላ ዝተገብረሉን ማእከላይ ዳኛ ዓብዱልቃድር ኣርታን ንተዓዋቲት ሻምፒዮንስ ሊግ ኤውሮጳ ፒኤስጂን ንተዓዋቲት ኤውሮፕያን ሊግ ኣስቶን ቪላን ንዘራኽብ 12 ሰነ ኣብ ሳልዝበርግ ዝካየድ ግጥም ሱፐር ካፕ ብዳንነት ክመርሕ ብማሕበር ኩዕሶ እግሪ ኤውሮጳ ተመሪጹ። ቤት ጽሕፈት ማሕበር ኩዕሶ እግሪ ኤውሮጳ ኣብዚ ውሳነ ክበጽሕ ዝኸኣለ ምስ ፌደሬሽን ኩዕሶ እግሪ ኣፍሪቃ ድሕሪ ዘካየዶ ዘተ ምዃኑ ፕሬዚደንት ናይቲ ማሕበር ኣሌክሳንደር ሰፈሪን ሓቢሩ። ዝሓለፈ ዓመት ሽልማት ዝበለጸ ኣፍሪቃዊ ዳኛ ዝዓተረ ኣርታን ካብ 2018 ጀሚሩ ብፊፋ ኣብ ዝተሰርዑ ውድድራት ክዳኒ ስሙ ዝተጠቕሰ ኮይኑ፣ ናይ ፈለማ ሶማላዊ ኣብ ዋንጫ ዓለም ዝዳነየ ዳኛ ንምዃን ኣብ ዝተቓረበሉ ብሰንኪ ናይ ኢሚግሬሽን ጸገማት ናብ ሃገሩ ተመሊሱ። ኣብቲ ኣብ ሚያሚ ኣብ ዝርከብ መዓርፎ ነፈርቲ ንኣስታት 11 ሰዓታት ሕቶ ዝቐረበሉ ናይ ዲፕሎማት ፓስፖርትን ናብ ሕቡራት መንግስታት ኣሜሪካ ዘእቱ ንጽል ቪዛን ዝነበሮ ኣርታን ኣብ መወዳእቱ ናብ ሃገሩ ምስ ተመልሰ ቤት ጽሕፈት ኢሚግሬሽን ሕቡራት መንግስታት ኣሜሪካ ኣብ ዘውጽኦ መግለጺ፣ ሶማላዊ ዓብደልቃድር ኣርታን ምስ ኣሸበርቲ ወገናት ድሕሪ ዝጸንሖ ርክብ ናብ ሃገሩ ክምለስ ከም ዝተገብረ ኣፍሊጡ። ሶማልያ ሓንቲ ካብተን ብፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ናይ መጓዓዝያ እገዳ ተቐሚጥላ ዘሎ ሃገር እያ። ኣባላት ፊፋ ምስ ወከልቲ መንግስቲ ኣሜሪካ ድሕሪ ዘካየድዎ ርክብ ካብ ኤርፖርት ዝተመልሰ ኣርታን ኣብ ውድድራት ዋንጫ ዓለም ክዳኒ ከም ዘይኮነ ወግዓዊ ገይሮም። ደቡብ ኮርያዊ ኣከፋፋሊ ፒኤስጂ ሊ ካንግ ኢን ናብ ስጳኛዊት ክለብ ኣትለቲኮ ማድሪድ ክጽንበር ኣብ ስምምዕ ከም ዝበጽሐ ተገሊጹ። ኣባል ሃገራዊት ጋንታ ደቡብ ኮርያ ሊ ካብ ወርሒ ጥሪ ናይዚ ዓመት ኣትሒዙ ምስ ኣትለቲኮ ማድሪድ ምርድዳእ ኣካይዱ ምጽንሑ'ዩ ድሒሩ ተገሊጹ። ኣብ ትሕቲ ሉዊስ ኤንሪከ ስሩዕ ናይ ጸወታ ግዜ ዝተነፍጎ ሊ ኣብ ክራማት ካብታ ጋንታ ናይ ምውጽኡ ተኽእሎ ዘይተርፍ መሲሉ ቀሪቡ ኣሎ። ዝሓለፈ ዓመተ ስፖርት ኣብ ኩሎም ውድድራት ፒኤስጂ 19 ግጥማት ጥራይ ከካይድ ዕድል ዝረኸበ እዚ ደቡብ ኮርያዊ ኣርባዕተ ሸቶ ከመዝግብ እንከሎ፣ ሓሙሽተ ናይ ሸቶ ቀረብ ድማ ገይሩ። ኣቐዲሙ ኣብ ክለባት ቫሌንሽያን ማዮርካን ተጻዊቱ ዝዓበየ ሊ፣ ዳግማይ ብማልያ ኣትለቲኮ ማድሪድ ናብ መድረኽ ላሊጋ ስጳኛ ክምለስ ጉዳዩ ኣብ ድርኩኺት በጺሑ ኣሎ። እዚ ከምዚ ኢሉ እንከሎ፣ ፒኤስጂ ንወዲ ሃገራ ናይ ክንፊ ኣጥቃዓይ ባየር ሙኒኽ ማይክል ኦሊሰ ዝመጽእ ክረምቲ ንምዕዳግ ትሸባሸብ ምህላዋ ኣብ ፈረንሳ ሰፊሕ ተቐባልነት ዘለዋ ጋዜጣ ለኢኪፕ ሓቢራ። ባየር ሙኒኽ ንኦሊሰ ብዝኾነ ይኹን ገንዘብ ክትሸጦ ፍቓደኛ ከም ዘይኮነት ኣብ መትከላታ ጸኒዓ ብምህላዋ፣ ፒኤስጂ ንኦሊሰ ንምዕዳግ ኣብ እትጅምሮ ዕዮ እቲ መስርሕ ከጸግማ ከም ዝኽእል ይእመት። ዝሓለፈ ናይ ውድድር ዓመት ድሙቕ ናይ ጸወታ ግዜ ዘሕለፈ ኦሊሰ 22 ሸቶ ከመዝግብ እንከሎ፣ 31 ናይ ሸቶ ቀረብ ድማ ገይሩ። ማንቸስተር ዩናይትድን ኣርሰናልን ኣብ ኤምሬትስ ዘካየዶ ግጥም ብደገፍቲ እቲ ዝበለጸ ጸወታ ፕሪምየር ሊግ ናይ ዝሓለፈ ዓመት ብምዃን ኣፍልጦ ረኺቡ። እቲ ማንቸስተር ዩናይትድ 3 ብ2 ዝሰዓረትሉ ግጥም 50 ሚእታዊት ድምጺ ድሕሪ ምርካቡ፣ እቲ ዝበለጸ ጸወታ ፕሪምየር ሊግ ናይ ዝሓለፈ ዓመት ብምዃን ተጸዊዑ። እዚ ግጥም ንማንቸስተር ዩናይትድ ኣንጻር ቦርንማውዝ 4 ብ4 ንዝወጽኦ ግጥምን ማንቸስተር ሲቲ ንፉልሃም 5 ብ4 ንዝሰዓረትሉ ግጥምን በሊጹ'ዩ እቲ ዝበለጸ ጸወታ ተባሂሉ። ሊቨርፑል ኣብ ውዕል ጃረል ኩንሳ ደጊማ ናይ ምዕዳጉ ኣማራጺ ከም ዘለዋ ተገሊጹ። ሊቨርፑል ብዓመት ነዚ እንግሊዛዊ ተኸላኸላይ ናብ ባየር ለቨርኩሰን ብኣስታት 35 ሚልዮን ፓውንድ ከም ዝሸጠቶ ዝዝከር ኮይኑ፣ ኣብቲ ምስ ለቨርኩሰን ዝኸተመቶ ውዕል ግን ሊቨርፑል ንኩንሳ ብ55 ሚልዮን ፓውንድ ዳግማይ ናይ ምዕዳግ ኣማራጺ ኣንቢራትሉ እያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።